بعلم مزبلصك ወይ مستبلصك حدار تقبر تخيل دو وانو فكر ነው بياسبالو التساسب فكر ካለ ናይዚ መፍትሄ ድማ ሰላማዊ ሰልፊ ከም ንጽውዕ አቀዲምና ክነፍልጥ ንፈቱ ሲኖደስ ካብ መዓዝን ድሓሪ ሰላማዊ ሰልፊ ጽውዕ ተኾነ እርሱ በርሳም ዝርኾነ ወአረ መራሕትና አያም ቦሉ ተናዶ ዛረው ዘለዋ ቃል ተኸክል የአኽለና እንዶ ጠጠው እንደወልና ቀደም ንዝሃሳስ ራየታይ ለምሐድሮ ህዝብ ትግራይን ህዝብ ኤርትራን እሺ ብሰላም ከነብር አለው እዞም ሰባት ጋ ነቲ ፖለቲካው ባህልና ይዘንክል ተውድባት እዮም ዝውክሉ ሲኖዝ ነበርና ጽናት ንኸምጽ መስማት What's good? Nothing is good. Nothing is good. ጽቡቕ ዝበሃል ነገር ካኻሊ እንታይ ተዛሪቡ ማለት እዩ ስርቅ ዝበሃል ነገር የለን ኣብ ማእኸል ሜዳ ሰላም ጥዕና ሃበለይ ከመይ ኣለኹም ከመይ ተቐንዩ ክቡራትን ፍትዋትን ተኸታተልቲ ሽደን ሪአክት ስዋን أنا بوجني أجزاء بهري مسجن سلام عليكم نسخاتكم كما عليكم كم زغماي كم تلو بعالم لو تسفاي أبصرحكم أسالت أو مسبيت صابكم مسدراكم كوتاس أبزز اللهم مالتيو سلام رهوان فقرن يمني لكم نعمنا لهم عند فيديو حيزكم كسجر أمنا لهم عند فيديو نريهم بتعمل فلي زبولو تحسوتات على يوم نبعتهم قدم مسجاريجن حنت لبوالاتني الشيء حدش تنتقينكم لهذا القناة زي سبسكرايب قبروا نبارات تقينكم دما لايك كومنت شير مقبر نكلتهم حدشتي زملكت قداي مالتيو كتلبيلنا حد هنات زخون رئيتون الصحافة لنا سبات مالتيو نمسكنا له ساعات له لايك جيرو نزله عوت هاي لحوي مالتيو بتعميقني اللي عوتي FJFU سلام لايك جير لي له مالتيو بتعميقني اللي FJM نقشات سفاي Q3O زي أبيرين مسجن شيرن حونا انكو عسي نسخا صبق هالخايو مروص حونا لايك جيرات اللي لا نقشا مالتيو بتعمي كاب زدنقومي مالتيو مرة نوعلو لايك يزقبر اللي كالي نغاري هولن كنا قطعم خوينو اتي فونت ويك اتي كاليغرافي ويك ات فونت بعد الصحف مالتي بخالي ملكعي تلويط زلو زاسواي كالي كتايب هالكوين له مالتي جن سيميلار باترن مخان لايك مخان زغلص مالتي سلامنا عالمنا ود جرمني سلامنا عالمنا اخ عالم سلامنا عالم زبل قال بتعم زغرم نغريو مالتي عالم ملئت زي سلام انت خوينا زلو رهبا زلو سمعيت حساب كندينا اذا اكل منبركا تستمقروا النجر مخان مالتي استير سامويل حفتي مالتي شدني بيست زر اخرداد سي فليب فلوب واي حتى املاخ يفرحني لا تو ما يتفرح عندي خومي لا تو متى يفرحوا املاخ بقى من فليب فلوب يا ذلا مالتي فليب فلوب كلهم فليب فلوب يوم شدن هاي برو لايك ان شير بليز سيلات ليلا مالتيو يغني اللي بتعمي نقستي يانيت لايك جيرات ليلا نقست حفتي ها بتمساسالي لايك جير ليلا مالتيو شدن رياكت سوان كاخوم لايك غبري لي ازي سنه نخلوهم مالتيو بتعمي يقني اللي كبرتي هابلي حجي قسقاس ناو كندي شحي زلو ناو 10,000 سبسكرايبر قربي تريفونا زلو مالتي سلين داولنا 100,000 خناتو اينا نمنتاي كساب قدم حجي بوزح اواننا سريحنا مالتيو بستفالالي مخنياتات زوم چانلات نشتلي ناي معصاو زغاطمولو حدش چانل دمسرتنا لغزيلو كللو مالتي ازي كلو كيلك اخاو زمريت زي تنبر تذي كيلك امونتا واغالو نا 10,000 نغسغس علينا مالتي 10,000 خا موق دمق زبل سلامتان شلماتن كنبركت نخوينا مالتي بمخنيات 10,000 مئتاو سلازي ناو خنغسغس كلنا دايدايو امنا لو ما عند فيديو لو محيزكم كسجر نغزل Welcome to Shidden Reacts 1. قرم حدار بعدما مزبل سكاسب كتقبرو تخيلو إلوم حاتيتو مالو تأيو تأقمو إلو ما مالتيو أرتيست فريات يمانه نشتلي ملسي باتو لله ترقوم كنبو لإنا نمنتاي بعدما مزبل سكاوي مستبل سك حدار تقبر تخيلو وانو فكر ነው بياسبالو التساسب فكر ካለ የእድሜ ጉዳይ ያን ያህል ችግር አለ ወንኑ ምትሕሳብን ፍቅርን እዩ እንድሕር ዳዚዮም አልዮም ኮይኖም ዕድመ እዚ ዝኣክል አፈላላይ ያለው ኢለ ይግምትን ነቶም አምሐርኛ ተርጉመላንዶ ትብሊ አይመስለኝም ግን ፍቅር ካለ እድሜውንም ላታይ ትቻለሽ ብዙ ነገር ላታይ ትቻለሽና የእድሜ ሹኩያም ሆኖ ፍቅር ማይሰጥሽ ከሆነ ምንም ትርጉም የለውም
ስለዚህ እንድሕር ዳ ፍቅሪ li ኮይኑ ምናልባት ትዕድመ ዘይክትርእዮ ትኽእል ኢኻ ወይ ዘይክትርእዮ ወይ ዘይክትርእዮ ትኽእሉ ኢኹም ማለት እዩ እንድሕር ዳ ፍቅሪ ዘይበክ ኮይኑ ግን ዋላ እውን መሓዛኺ ኮይኑ ብዕድመ ማዕረ መዘና ኮይኑ ንባዕሉ ሽግር ክፈጥር ዝኽእል ዓይነት ሰብ እንተኮይኑ ወይ ከዓ ፍቅሪ ወሃባ ዘይክእል ተኮይኑ ወሳኒ እቲ ዕድመ ኣይኮነን እያ ትብለና ዘላ ማለት እዩ ቀንዲ እቲ ፋውንዴሽን ፍቅሪ እዩ ዝብል መልእኽቲ ሂባትና ፍቅር ሲኖር ሁሌም ደስተኛ ሆነ ትኖራለህና ከዛም አልፎ ደግሞ ልጅም ለመፍጠር ትልቁ ስለዚህ እንድሕር ዳ ትምፍታወሊ ኮይኑ እምበር ትዕድመ ይኮነን ተመሰረት ምናልባት እውን ከዓ ቆልዓ እንድሕር ዳ ተሓዊስዎ ወይ ከዓ ሕወሶ ተኮይኑ እቲ ፍቅሪ ዝበሃል ነገር እዩ ናፍቲ ምውላድ ናፍቲ ምዝማድ ዝበሃል ነገር ዘብቅዕካ ስለዚ ፍቅሪ ወሳኒ ነገር እዩ ናይ ዕድመ ነገር ቶለሬት ዝግበር ነገር እዩ ምናልባት ትጋፕ እንድሕር ዳ ከምዚ ያለኩም 15 ሰሳት እዚ ኮይኑ ማለት እዩ እዚ 5 ዓመት ናይ 2 ዓመት እዚ ትበልፀካ ትኽእል ክትበልፃ ትኽእል ንሱን ናይ ምፍታውካ እዩ ሓቂ አይልኤስ ግምት 4 ነጥቢ ጌርናሉ ንኸይድ ማለት እዩ እንደዚ ወግዕ እዚ ሓራይ እስኪ ውድብ ሲኖዶስ እዮም ዝብሉ ባይዘው ያውዚው ዘለው ካሰባት ድሓን ተዋቂዕዎም ክኸውን ኢልኤስ ግምት ኣነ ምናልባት ይቅረታ ግበርለይ ይቅርታ ብዙሕ ግዜ ኣብ ከምዚ ዝበለ ነገር ኣነ ዝዛረብ አንተ ኢኻ ንስኻ ኢልኩም ትዛረቡ ትጽሕፉ ለርእይቶ ኣለኹ እዞም ጳጳሳት ዝህብዎ ርእይቶ ሰላማዊ ሰልፊ ውፃእ ኣይትውፃእ ኢሎም ዝሓሳቦም ዝገልጹሉ ነጥቢ ኣነ ናፍቲ ፖለቲክስ ውሽጢ ኣትዮም ዘለው እየ ዝብል ብስሩም ባዕሎም ቶም ጳጳስ ክዛረቡ ከለዉ ሲኖዶስ ትግራይ ኢሎም ዘይኮነስ ውድብ ሲኖዶስ እዮም ዝብሉ ድሓን ክትሰምዕዎም ኢኹም ሽግር ኣለዎም እቲ ከምህርዎ ዝግባእ ነቲ ሕብረተሰቡን ተዘምህርዎ እሞነቶም መራሕቲውን ከምኡ እንተዝግስጽዎም ነቶም ሃይማኖት ዘለዎም በብሃይማኖቶም ንኣብነት እስላማይ መራሒ እንድሕር ኮይኑ ብእስላም ተዝውገዝ ክርስቲያናዊ መራሕቲ ኮይኑ ኖ ኣይከውንን እንትብል ተሎ ተዝውግዝዎ እውን እኮ ናይ ሃይማኖት ስራሕ እዩ ነይሩ ማለት እዩ ሰላማዊ ሰልፊ ውፁ ዝብል ነገር ያው ትርእስቲ እውን ቀይሮሞንም ዘለው ሕጂ ታዮም ኢሎሞ ዘለው ምስራዝ ሕወሓት ብምቋም ሰላማዊ ሰልፊ ክግበር እያ ይብሉ ኣለው እሺ መሪሕነት ብሰፊሑ ተረዳዲናን ተመያይጥናን ናይ መፍትሒ ኣቅጣጫ ብምቕማጥ እዞም ዝስዑ በዓል 4 ነጥቢ ናይ ሓባር ቅዋም መግለጺ ኣውፂና ኣለና ኣብ ዓድና ትግራይ ተፈጢሩ ዘሎ ኩነታት መሰከፍን ድቃስ ዝኸልእን ኩነታት ከም ዘሎ ግልጽ እዩ ህይወት ሰብ ይሓልፍ ኣሎ ስለዚ ውድብ ሲኖዶስ ብሰፊሑ ዝመኸርናሉን እንትንኸውን ናይዚ መፍትሒ ድማ ሰላማዊ ሰልፊ ከም ንጽውዕ ኣቀዲምና ክነፍልጥ ንፈቱ ኣነ حق مزراب حق يتزارب مو أمن خالداس دكسي سلاماو سلف انت تصوعيو أكلايتي سلاماو سلف خونو كوت أجمعولن سينودس كام معادن دحري سلاماو سلف تصوع نهللا نصوم انتخويلهم زي يصوعو السناتي حتو مالتي تحق اني حتو زيايا اتوم سينودس مرحت هايمانوتي مرحت هايمانوت حامقة صبقة أب كوينات يخون أب صقم أب شجر يخون أب رهوا كل جزية تأيو ناتهم علامة منفسه عالم تحجز لنا العالم بزيت منفسه عالم بزيت حجز لنا لسقوا عالم منفسه عالم يكادن of course يكادن جن نصوم زوعوا صوم نصوم زوعوا سواء نصوم زوعوا صلوات الأنبر سلام وسلفي زبال بابا سيصوعدي بابا سلام وسلفي صوعدي هاي بزملكتي سلام وسلفي تزولو محررتن مقصلت أمون اسمها بصلوتي وندحرد أنا سينودس حسب تقولون صلوات نجبر سواء نجبر يزبال ودب سينودس وين أيبالن ቅዱስ ሲኖዶስ ተቆይኑን አጻው አለው ብሱር ሽግር አለው ዞም ሰባት ከዛረቡ እንተለው ብዙሓት ጸገማት ኣብ ውሽጦም ሒዞም አለው ንታዮም ዝገብሩ ዘለው እቲ ሕቶ ናይቲ ሃይማኖት መራሒ ከም ሓደ ዜጋ ኮይኑ አይ ሓተት እንዶ ከሓተት ይኽእል ግን መግለጽ ቅዋም 4 ነጥብ ከተብተ ኮይንካ ካብቶም 4 ነጥቢ ጾምን ጸሎትን ግን ወሳኒ ነይሩ አይ ዶንት ኖ ግን አይተዛረውን ናይ ዘና በዚእን ካብቲ ናይቲ ሲኖዶስ መግለጽ ዝሓሸ ስለ ዝኾነ ይትከል ናይ ለይ ገልጽ እስማዓዮ ድሕር ሓዝስ ውግእ ድባሃል ነገር እስክርአይ አይደሊ ምስ ህዝበይ ምስ ሃገረይ ታገብርና ኣረ ታገብርና ዝኩሉ ዳሃለቀ ይኾነና እንደ ማዕልትኳ በየበረኻ ኩቦ ወድቆ ቃሪኖ መንሰይ ታድገበር ሰቢው ሆነና ይዶ ካደግም ድድሓ ሃመይ ውልድ ኻር መፈቀረ መኾን ፈቀዶ መቀለብ ሃመይ ውልድ ኻር መሰብ ታኾን እርሱ በርሳም ዝርኾነ ኣረ መራሕትና ኣያምቦሉ أجام بالي دخون النادو سلاس جابهر خون النا سلامينا ندلي بكها أو خالي بوليتكا كي كذي حمزة قطع عيني بل سلامينا ندلي سلامينا نبرحنا حاول سرحنا المعنا نبل أي خون النادو كده حلفة دي خون
تخكليو ناتكن ولا كافتم باباس ولا كافتم مرحتي ولا كافتم كلهم نسخين خن تخكل تايغن كوينو تغزي حانت بهالا نيرا مالتيو ناي باجاج رئيس حيزو سب ماكينه خزور يولون إيلوم استزارو سب اينيرم زخونه غزي تاي بهالهم يوم كمن يولن اتوم حماق ززارو اب تقدميت توم صبو زارو بدحريت مخانم نتصقم زي زغلو زلو تنادو زارو زلو قال تخكل يا اغلنا ندو ططو ندول نقدم دو بعلهاتكم تسمعوا اسكي او انده تسمعوا مرحت هايمانوت نعرق نحنا كون خلو زلناكو كمزي ايو كم مال حليفهم نساتمون او ابادات كوينم ايتسرق صوم صلوت سواء اب كندم اوي سلاماو سلفخ وجي جميرم قلباطوت يوم كا صوم صلوت كو وجي خونو اي غبرن اي بحالن سلازي تاواز كمصي خوني اي دون نو انقصلنا خا ايت تسفشا مقسن يولو انتاي كوني يلو بجتاچو اناديدو محرقو موصيام مصيام رايا كم حدرو ايتحاسواي كيتحاسوا كيتحاسوا لصقم دا غوركم لكتشنو يا فلطوا عدكم تم حاضروا عدنا نمحضر ناي بعلنا نقصع خلفتنا هاليومنا خلفتنا نقصع ناتكم خلفت خعا او تقصعلنا بعلكم حرايش تخكل ديخان جيتاچو حريقوم سلازوصو ديخا مصحوم كيتم حاضرنا تبل زلخان دحر وصيون دحر بديلو كوص كقصع كحرق كباساچو خنادد يخدي نسوم بتوسخي منم فلالا يبلون كابي سلازخونه يحرق كابي سلازخونه الاذي كحرق دلي خيا مالت يحرق تفلالا يحجي نسخاتكو دحان مالت فليز بلا صلاات يخا تزارب مبزحاتو غزي حجي نغدفك عينا دحر دغم شلل نبلكا نمنتايو دحر دات تنغرات كحده رطوب ملختي يبلون كالاي كا تتغبرو ነገር እኮ አይሽምበር ትዛረወስ ንሽት ለጋዕዚና ወንስተሞል እንደሆነ ከደሎ ማለት ሕጂ ሓደ ሰብ ንሕት ተቃዩምኩሞ ንሕና ባኣኻትኩም ኣይንምራሓን ምስተሰብ ንሱ ንሕና ሴንቲመንታል አታችመንት ኣለና ዲ ቅዱስ ዝኾነ ርክብ ዲ ዘለና ይመርሕ ኣይመርሕን እንተይሉ ወይ ተዘኪሉ ይገድፎ ዛሲት ተከኽልብትና ንሓስ ተዘይ ኮይኑ ንሕና ናይ ክልብት ሰባት መራገፍ ዲና ወይ ለከይ ካውን አዳራሽ ጽውዕና ኢድኹም አውጹ ደብረ ጽዮን ኢልኩም منجرينو بحالو ها لخمدا ها منجرينو توردخه تولت بخير رايتاي لز جلجال رايتاي لز حساس رايتاي لز قسام رايتاي لمحضر انا حدا غزي اوفيشال زي تزرب قال وشتي تحم ززرب قال امصيخي كم مغلصي منغستن كم مغلصن حزبن غير كتزارب خلخ انا بطعمي تواريد كمالت بطعمي غوريد وراي حجي ابز غزي زي بطعمي lowest point in history of ጓራያ ዝበሃል እዚ ግዜ እዚ ማለትዩ ምናልባት ዝኾነ ግዜ ኣነ ግን እንታይ ተረዲእኑ መሲልኩም ዓሌታው ክትኮን ከለኻ ኣመና ቁልቁል ተወርድ እንዲኻ ግን ጠጠው ዘብለካ የለን afti ቁልቁል ሲልካ ትኸይድ ክሳበይ ክሳብ በርባኖስ ተኣቱ ማለት ክሳብ ሲኦል ተኣቱ ዓሌታዊ ሱቂዱን ቁልቁል ዝኸይድ ዝኾነ ይኹን ገደብ የብሉ ንሓደ ዓሌታዊ ዘይኮነ ሰብ ዝሕዝዎ ነገራት እዮም ርህራሄ ፍቕሪ ፍትሓውነት ናይ ሓደ ነገር ምክፋል ወይ ከዓ ሓደ ነገር ንኽመቐል ምድላይ ርትዓውነት ስነመጎት ዝበሃል እዮም ዝሕዝዎ ሓደ ዓሌታዊ ግን እዞም ኩሎም ዚኦም ነገራት ገለ ፍርስርስ ስለዝብልዎ ማለት ናበይ ዝኸይድ ቁልቁል ኣካይዱ ግን ብዘይ ገደብ ይኸውን amazing ማለት እዩ እንዲያ ማለት ያ በቃ በፉሊ መልኩዒና በቃ ንሕና ታይ ዝባል ንሪኣ ዘለና ንዕዘባ ምንሪአ ጓራ ያረይዋ ሓደ ጽሩዕየ ጋብየ ንኽደን ሱፍየ ንኽደን ንብል በዓል ስርዕ ጥቕስረስ ኣዮም መሓድረይ ንበኩም ለና ብዙና ቋንቋ ስለዚ ኣንሕናፊ ራየታይ ብጀልጃል ራየታይ ንምራሕ ጀልጃል ሓቂ ኢልኩምና ጀልጃላት ራየታይ የመሓድሮ ቀሳም ራየታይ ረሳሕ ራየታይ የመሓድሮ ጽሩያት ኣብ ገዛኹም ጽሩያት ተኸደንቲ ጻዕዳ ጽሩያት ዝኾንኩም ማሕበረሰብ ጽሩያት ዝኾንኩም መንግስቲ ጽሩያት ዝኾንኩም ኣተሓሳስባ ኣብ ገዛኹም ጽሩያትኩም ኣርኢና ሞ ብድሕሪ ጽሩያትኩም ርኢና ንዕሙርሕና ንብለኩም ረሳሓት እሱኻትም ውሽጥኩም ንቦኽቦኸ ውሽጥኩም ንመረተብ ብስርቂ ኣነ እኮ ትግራይ ክነግረኩም ጓራያይ ሓደ ጀነራሊ ኣብ ትግራይ ደው ተንብል ትግራይ ለኣየ መመረፀትኒ ኣነ እሙንቲ ትግራወይቲ ኣይሰርቕ ኣይዕምፅ ህዝቢ ትግራይን ህዝቢ ኤርትራን እሺ ብሰላም ክነብር ኣሎ ብሰላም ክነብር ተኮይኑ ከዓ ናይ ሰላም ጽንዶ ፈጢርና እቲ ናይ ዝርርብ ከይዲ ክንጅምሮ ኣለና ብቱስ ጀመርናዮ ብዙሓት ብኡ ፍሎው ክገብሩ እዮም so that back to the normalization خمصيو لبل project يجي نحنا حزب تግራይ مقراويت وانا علامه اجينست 4 كيلو يكون اجينست محرا اجينست عفر اجينست خالي يكون ሶም ናይ ዓለም ጉዳይ መንግስቲ ኤርትራ ኣብ ልዕሊ ህዝቢ ትግራይ ጄኖሳይድ ፈጺሙ ብቁጥሪ ክልተ ደረጃ ድማ ተሓታቲ ቁጥሪ 1 መንግስቲ ኢትዮጵያ ተሓታቲ ብቁጥሪ 2 ከዓ መንግስቲ ኤርትራ ተሓታቲ ቁጥሪ 3
نحيلتات ناي الصومال تحتتيهم أو تحت منجست إثيوبيا ناي محرا ناي كلن كللات عطوقات أو تجرى جينوسايد هارسبيز جورو بمولهم تحتتيهم قدام أي تحتتين منجست إثيوبيا منجست إيرترا يكونه حرا إيشي هو صبغ زربا أي مالتيو تحتتيهم كحتتو جن سلام أيد لين مالتي يكونن أفتغيدي تحتو صبغ حسابي كنت زرو مالتي قرم إيش قاتل وسخات إن ود ورد صفاقهم وطفعات يجوا برهان الفعات زسجن زلوا ود ورد جنرالي خا عزاز سراوي تقرأ ديرك أخا أو كل عمت نايتي إرترا قلت أويدكم ينيرو جبرت حدك تقول نايتي بانير بحما بصبو أو زخوا بسرحهم جو كندي تاريخ الله ود ورد سخاء خاص تسريخا على خاص أجدنا ولا كان زوال عزي أنا وعلي قدي خسر رحية إلو سخاتكم دليتكم غيركم واحدكم هم أنا وعلي قدي خسر رحية إلو زخدا سبيكم تساد وزلخم تعاتيو نود ورده زمرح سراويت زمرح خلل كربشيه إلو بمن أسيخ تبرح اللواز ولا زقال عزي ود ورده ياخد سو عنقلن عمتي خود ولا عي هذا تعيش قوامه كذا لزي مغلص تولو كاسرو زغباكا ناب حق صورو زغباكا زولد زي حق سرعه تزلو مالتي ين نزي كم ديك اخونيكا ان مندا نبرهان اذا سادتلكا كن واقع يقول ناب تعزبتي قال سي حزب تግራይ نامر رئيس خيد ወይ ቃሉ መዓልቲ ተጋሩ ሕዋትና እዮም ጽቡቕ ብሓንሳብ ተቃሊስና ኢና ኣብ ሓደ ጉድጓድ ተቀቢርና ኢና ገለሉ ምሽ የእምነካ ጽባሕ ንጎኻ ከምዛ ቀጫ ግልብጥ ኢሉ ተጋሩ ዞም ጠላማት ዞም ሓሳዳት ዞም ታሪኻውያን ጸላእትና ገለሉኻ ናይ ጽልእ ጎስጓስ ይጅምር ሽዑንታ ይብልከም ዘሎ ሰሚዕኻ እወ ተጋሩ ዞም ጠላማት ዞም ሓሳዳት ገለም ጀመርካ ግልብጥ ኢሉ መንኩም ኢልካ ተጋሩ ሕዋትና እዮም ሕጂ ኣቢ ይጠላም ኮይኑ ዘሎ ገለሉኻ ናብ ካልእ ምውጅባር እትወካ ስለዚህ ህግደፍሲ ንስልጣኑ በሓደጋ ሐሳብ ዘይእተወ ኣብ ዝኾነ ግዜ ክልተን ልዕሊኡን መርገጽ ክሕዝ ክእል ህወሓት ከዓ ካብኡ ዝገረዱ ማለት እዞም ክልተ ውድባት ክጋላበጡ ይጽገሙ ንብል እንተለና እዞም ሰባት ከዓ ነቲ ፖለቲካዊ ባህልና ይዘን ክልተ ውድባት እዮም ዝውክሉ በዚ ኮይኑ በቲ ግን እዚ ጽምዶ ብዝብላ ርእስ መጽ ዘሎ ሓሳብ ንብዙሓት ሰባት ኣወጃቢሩ ስለ ዘሎ ሓንቲ ሃገር ክትኮን ኣወጃቢሮም ጥራሕ ኢልካ እሺ ብኸምዚኦም ከተዋጃቢሮም ብሓደ ንመውት ብሓደ ንቕበር እሺ ባይ ሃገር عباي تجراي تاخسوماوي تجراي اخسومن ادوليشن التحيزه عالم تشكركر زنبرت عبي كينغدم زنبرات تجراي كنملساينا زبل تحساسب انا يصولني ግን ታሪኽ ንድሓር እንዳተመለሰ ዲ ዝኸድ ዘሎስ ወይ ካሊ ታሪኽ እንዳተፈጸመ ዝኸድ ዘሎ ንድሓር ክንምልሶ ዘይን ክእል ነገር ምናልባት ክንመልሶ እንተኾይና ንድሓርውን አርሒቅና እንተ ዘይንقمጦ ጽቡቕ ይነሩ ግን አርሒቁ ዘቕምጥ ንኸይንምለስ ንድሓር ውልስ የዝገብር ማለት እዩ ታሪኽ እንዳፈጸምካ እንዳኸድካ ንድሓር ክንመልሶ ኢናስ ኣይከውንኒ ምናልባት እውን እቲ ዓባይ ትግራይ ኣብ ሕልናና ኣብ ሓሳብና እንተ ትህልሞ ኩላና በዚ ጥሙርተ ንኸይድ ጽቡቕ ምኾነ ግን ትንምስሩተ ዘለና ድማ ትንእስ ዘላ ትግራይና ንምስረት ዘለና ይገርመካ ማለት እዩ ብጣዕሚ ፍልይ ብዝበለ መልክዑ ኣፍና ኢኻሊ ዛረብ ምበር ተግባራት ናብ ዘይኮነ ዳይቨርጅ ዝገብር ነገር እዩ ማለት እዩ ምክንያቱስ በባዕልትና ንባእስ ኣለና ምሽ ስለዚ ዓባይ ትግራይ ዳኣበ የላዳ ዓባይ ትግራይ ማለት እኮ ቶም ሕጂውን ተባኢሶምና ዘሎ ሰባትስ ሓዊስና እኮ ኣኽቲ እምበር ቶም ንሕና ዘለናዮም እንድሕር እንዳፍረስናዮም ከይድና ሞንስታ እንዳናእሰት እንተኸይዳሲ ዋ ከምዚ ኢልካ ዓባይ ትበሃል ዓዲ ትህነፅ እያ እዚ ተግባርናን ቃልናን በቦይኑ እንትኾን ተሎ እዩ ማለት እዩ እሺ ነዞም አቦናስ ግን እሽት ላይ ንስማዓዮም እነዚኦም ተመሳሳሊ እዩ ትርኢቱ ሓደ እዩ እዚኦም መራሕ ሃይማኖት እዮም ካብቶም ናትና ዘለው ፍሊ ዘብሎም እዚኦም እኮ መራሕ ሃይማኖት ኮይኖም ተሰዲዶም እዮም ማለት እዩ ማዕርነት ሃይማኖት ዝበሃል የተረጋገጸና ዝብል ዘረባ ኣለዎም ስለዚ እቲ ናይ ሃይማኖቶም ሕቶ ኸልዕሉ እነዚኦም ሞር ካብቶም ናይ ዓንቶ ነበሩ ጳጳስ እነዚኦም ንእሽት ላይ ምክንያት ኣላቶም ምክንያቱ በቲ ሃይማኖት ኣቢሎም ስለዚ ኣቶም እምበር ታ ፖለቲካ ኩሎም ይምዓትዮም ሃገራዊ ቀዋም ወይ ሕገ መንግስቲ እንተዝህሉ ነይሩ بز مسل كل هايمانات حيوت حليلا كل هايمانات يتحلولان بز مسل كا مسل أي حليا رجعي صحته خليها أبير ترى يزخل لي اللهم أبير ترى يزخل لي اللهم هنياتو من الباش سبات نظام دليل تفند اللي نازل وين بسرعة قوام من هذا اللي خلينا قوامي زبال ما له مسألة قديم من متايز بالسفر بزمانكم برحمة كثير ترى أميدا خلو ويشورا يرفعفشا ولا نتوم نايت حياة قالت ينور مالك سكعت ينور يعني نبره هرفان من نيويورك نهيز بدليت انتاي ما تنت من سينا عرنت من سينا مسل حزباونتن لأن حقين كنا خبرينا ديمقراطية هاجر كنا مسرتينا ندات بهله غوسغواسات نير مسل حيوانات خبر مهان غوسغواسات نير في كله حب أجندم أجهزة وزلوا سناي وشتون فزبخ نزا أميني نتقال سدقيفون نتناس الناتو سين وزن نظرنا سنة
نخمت سماش مالت. What's good thing in your country too? እሺ ሓራይ ለምቀነሲ ጉዕዞ ጌርና ነርና ማለት እዩ ሓሳባዊ ጉዕዞ ምዚ ሃሪ ዝበሃል ማለት እዩ ሃሪ ዝበሃል ኣብ ዩቲዩብ ኣለኩም እቲ ከባቢ 2 ሚሊዮን ገለ ሰብስክራይበር ዘለዎ እዩ ዑደተኛ እዩ ዑደት ዝገብር ማለት እዩ ከምዚ ቭሎግስ ይሰርሕ እዩ ዝተፈላለዩ ኣብ ኤርትራ ኣትዩ ነይሩ ብዙሕ ነገራት ተዓዚብና ማለት እዩ ካብቶም ተዓዘብናዮም ገለ ክነውግዕና ብጣዕሚ ጽቡቃት ዝበሃል ነገራት ኣለዉ ብጣዕሚ ሕማቃት ዝበሃል ነገራት እውን ኣለዉ ቶም ጽቡቃት ዝበሃል ነገር ግን ይወዝሕፍቲ ዑደት እዚ ብስተወሰነ ግን ክንሪኢና ዝኾነ ቃላት ንሰምዒና What's good? Nothing is good. Nothing is good. What? ማለት ኣብ ዓድኹም እንታይ ጽቡቅ ኣሎ የለን ዝኾነ ጽቡቅ ዝበሃል ነገር የለን ዋት ኢላት No. Football, comedy. ኩዕሶ ኣለና ኮሜዲ ኣለና ቀልዲ We like comedy. ኮሜዲ ንፈቲና ኢልዋ Nature. ተፈጥሮ ኣለና Yeah, we like to fight sometimes. ሓደ ግዜ ኻ Yeah, we drink and then we fight. ንሰትን I think you are fighting too. Yeah, sometimes. ማለት ክልታኹም ክትባእሱ ዲኹም ኢላቶ If we're going to go to the bar later, maybe we fight. እንድሕር ዳ ናፍቲ እንዳ ባር ጽንሒልና እንተኸይድና ምናልባት ክን Okay, ciao guys. Get home safe. ኬንኪሉ ኣኸይዱ ማለት እዩ ቀፂሉ እዚ ጻዕዳ ማለት እዩ ብዙሕ ቦታታት እዩ ምስ ብዙሓት ሰባት እዩ ማለት እዩ ዝርርብ ገይሩ ዘን ቆልዕኻ ብጣዕሚ እንግሊዝኛ ክእለታትን ፍልጠታትን ከድና እኮ ይሓልፍን ማለት እዩ ከምዚ ኩላህና ናእሽቱ ኮይናስ ማለት እዩ ጻዕዳ ክመጽእ ከሎ ንእሽቲ ለይ ብዝኸኣለያ ነገር ማለት እዩ ፈሓጠርጠር ትብል ነርና where did you came from ናምን ገለ ንብል ነርና ማለት እዩ ከምኡ ንሓቶ ነርና ናሽዑ my name is ገለገለልካ ኣትምልስ I'm fine and you ምናምን ገለ ንብል ነርና ናሽዑ ሕጂ እዚ ትህንጥውነት ኣሎ ግን ካብዚ ንላዕሊ ከዓ ብዙሕ ሕብረተሰብ ማለት እዩ ኣብ ቋንቋ እንግሊሽ ብዙሕ ዘይግጽገም ንርኢና ማለት እዩ ብዙሓት ዝምልሱ ሰባት ርኢና ኣብቲ ውሽጢ ታይቲ ሓደ ጽቡቕ ብጣዕሚ ዘርአዮ ሙሉእ 50 ደቂቃ ቪድዮ እዩ 50 ደቂቃ ቪድዮ ርኢየ ማለት እዩ ካብ ኤርፖርት ጀሚሩ ካብ ታክሲ ጀሚሩ ናብ ውሽጢ ከዓ እትኸሎ ብዛዕባ ዋጋ ክዛረብ እንተሎ ኣዝዩ ፌር ምዃኑ ተዛሪቡ ማለት እዩ ሓደ ነገር ኣብ ኤርትራ ኣቲኻ ክትገዝእ ተኾይንካ ዋጋ ናይ ሓደ ነገር ፌር እዩ ማለት ንኣብነት ታክሲ 300 ናቕፋ $20 ወሲዶሞ ማለት እዩ ጫማ 10 ናቕፋ ማለት እቲ ጫማ ንኸጽርግ ገለገለ ካብ ተጠቐመሎም ነገራት እዩ $1 ቢራ ማለት እዩ ድራፍት ሰትዩ ብጣዕሚ ጽቡቕ ዝበሃል ነገር ከዓ ካሊ እንታይ ተዛሪቡ ማለት እዩ ስርቂ ዝበሃል ነገር የለን ኣብ ማእኸል ሜዳ ኣብ ዝኾነ ቦታ ከይዱ ኣብ ማእኸል ሜዳ ማለት እዩ እንታይ ዝበሃል ገይሩ ሳይክሉ ቆሊፉ ወይ ከዓ ሎክ ገይሩ ማለት እዩ ናብ ዝተፈላለዩ ቦታታት ከይዱ ተመሊሱ መጺኡ ታሳይክል ረኺብዋ አሜዚንግ ማለት እዩ ብጣዕሚ ተደኒቓ ናብዚ ጉዳይ እዚ ማለት ኢማጂን ንግበር ኣብ ዓድና ንሕና ሳይክል ኮፍ ኢላ ኮፍ ሞ ድሓር ረሲዕኻያን ገዛኻ ተኣቱ ድሓና ወይ ፀንሐካን እያ ስለዚ ናይ ሊብነት ወይ ከዓ ቴፍት ዝበሃል ናይ ስርቂ ነገር ከም ባህሪ ኣባና መፅየሎ ኣብ ኤርትራ ከምኡ ዝበሃል ነገር የለን ማለት እዩ ስርቂ ዝበሃል ነገር የለን ኣብቲ ውሽጢ ኸሪአና ከሎ ማለት እዩ እዚ ብጣዕሚ ኣዝዩ ዝገረመን ነገር እዩ ብጣዕሚ ወርስት ዝበሃል ነገር እንታይ እዩ እቲ ከተማ ማለት እዩ እንታይ ዝገልጾም ኣብቲ ከተማ ብምልኦም frozen in time ማለት ኣብ ዝኾነ ግዜ ጠጠው ዝበሉ ከተማታት እዩ ካብኡ እንድሓር ከዓብዩ ዘይክእሉ ክመሓሽ ዘይከኣሉ በቃ ጠጠው ዝበለ ግዜ ማለት እዩ ኢሉ ይገልጽዎም ከምኡ ከዓ እቲ ዝሓመቐ ነገር ርኢና ማለት እዩ ብዙሕ ህርኩት ኣይ ዝኾነ ሰብ ኣሎ ኣብ ዝተፈላለዩ ስራሕቲ ንኣብነት ኣብ ሓፂነ መፂን ኣብ ከምዚ ናይ ጋራጅ ስራሕቲ ወይ ከዓ ናይ ጽገና ስራሕቲ ናይ ሞዲፊክ ስራሕቲ ብዙሓት ሰባት ዝተዋፈሩ ከዓ ርኢና ማለት እዩ መናእሰይ ብዙሓት ማለት እዩ ዓበይቲ ቆልዑ መናእሰይ ገለ ኣብዚ ዝተዋፈሩ ማለት እዩ ርኢና ብዝተኻእለ መጠን ዝተወሰነ ማለት እዩ ድሕራይ ከዓ ቢራ ምስታይ ንእሽትለይ ገደብ ከም ዘለዎ ማለት ድሕሪ ሰዓት 7 ኮይኑ እዩ ቢራ የለን ኢላቶ ማለት እዩ ኣብ ዝኾነ ቦታ ከይዱ ከም ሰኣነ ርኢና ወርስ ዝበሃል ኣብ ኤርትራ ዝረኣናያ ነገር ታዩ ኮሙኒኬሽን ዝበሃል ነገር ዜሮ ማለት እዩ ምንም ማለት ተናይ ኮሙኒኬሽን ዲቫይስ ዝበሃል ከምዚ ኢንተርኔት ገለገለ ዝበሃል የለን ማለት ጎግል ዝብል ሰርች ኢንጂን ንባዕሉ ሰርች ባር ናይ ጉግል መጽዩ ሰርች ክሳብ ዝገብር ሎድ ዝገበረሉ 5 ደቂቃ ይኸውን ስለዚ ንሱን ከፊሉ ገዲፉ ወፂ ኸይዱ ማለት እዩ ኢንተርኔት ንመጀመርያ ግዜ ወይ ከዓ ኮሙኒኬሽን ንመጀመርያ ግዜ ዝበፅሑም ህዝብታት ግን ድማ ብኮሙኒኬሽን ንመጀመርያ ግዜ ወይ ከዓ ካብ ዓለም ዘሎ ናይ ግሎባላይዜሽን ውፅኢት ዝኾነ ኢንተርኔት ድሓር ዝተረፉ ህዝብታት እዚኣቶም እዮም ኢልዎም ብዙሓት መብዛሕትኦም ብሕግን ስነ ስርዓትን እዮም ዝግበሩ ቶም ዘሪእኩም ዘለኹ ከዓ ቶም ጽቡቕ ዝበልዮም ኣብ ውሽጢ ሓደ ሕልኽላኽን ናይ ሕጊ ጉዳያትን ዘለዎም ነገራት ኣለው ዲክታተሪዝም ወርሖም ኣነ ብወገነይ ክገልጻ ከለኹ ነቲ ዓዲ ከዓ ናይ ኢሮፕ
ሰሜን ኮርያ ገሊጽ ያይሉ ገሊጽዋ ማለት እዩ ሕጂ ኣነ ዘደነቁ ነገር ወንተ ዘሪኤ ብጣዕሚ ዝተገረም ኩሉ ነገር ኣሎ ህርኩት ዝኾነ ህዝብ ኣሎ ዓይ ዝኾነ ህዝብ ኣሎ ብጣዕሚ ዓድና ክትዓቢያ ኩናትን ወረ ኩናትን ዝበሃል ፀንሐ ጠጠው ክብል እዩ ምክንያቱ ንዓድና ክንዕብያ ኢና ኢሎም ብጣዕሚ ኢገር ዝኾኑ መናእስያት ናፍቲ ውሽጢ እትርኢ ማለት እዩ ሓሳብ ልቦም ከስምረሎም ካልኣይ ከዓ ዝናይ ተኣማንነት ሓደ ነገር ገዲፍካ ኸይድካ ሳኡ መፂኻ ትረኽቦ ለይቲ ከዓ ዝኾነ ይኹን ፀገም ከም ዘይበፅሕካ ሴፈስት ፕሌስ ኢን ደ ወርልድ ሱፐር ሴፍ ኢሉ ገሊፅዎ ለዛው ማለት እዩ እዚ ቦታ እዚ ከዓ ኣርኢና ማለት እዩ ኣትይኹም ርእይዎ 50 ደቂቃ ዝኸውን ብጣዕሚ ፅቡቕ ዝበለ ማለት እውን ንሱ ፃዕዳ ስለ ዝኾነ ሞር ሓደ ፕሪቪሌጃት ረኺቡ ይኸውን ኢለ እየ ዝኣምን ማለት እዩ ንውሽጢ ኣትዩ ንኽርኢ ነዚ ዕድል ዝተጠቒሙ ከዓ ኣርኢና ማለት እዩ ይቐኒየልና ሃሪ ናብ ናይ ሎም ዓንቲ ከዓ ሃሪ ኢልና ዝኣተናያ ጉዳይ ሃሪ ኢልና ወዲና ያለና ሃርያ ፒልና ወዲና ያለና ማለት እዩ እንታይ ይመስለኩም ሓሳባትኩም ግለፁ ላይክ ግበሩ ሼር ግበሩ ነዘን ቪድዮታት ከዓ ናብ ካልኦት ተባፅሑ ልዋም ቀነ ኾነልኩም እየ ዝምነ ድሕና ቀኒውታ ጉድ ላይት ድሕና ሕደርታ ሓዋተይ ማለት እዩ